ኣብታ ሴክስ ኦን ዘ ሲቲ መጽሓፍታ ካራ ብራድሻ ትበሃል ቀንዲ ገጸ ባህርይ ኣብ ሓደ መሪር መደምደምታ ከም ዝበለት፣ ሕሉፍ ልክዕ ከም ሓደ ዕንቅፋት ዝገብረና መልህቕ ክኸውን ይኽእል እዩ። ምናልባት መን ከም ትኸውን ክትሓድጎ የድልየካ ይኸውን። ዳኒ ጆንሰን ዝስማ 21 ዓመት ዝዕድሚያ ግዳም ሓደር ሰበይቲ ነበረት። ኣብ ሃዋይ ኣሳሳይት ሆቴል ኮይና ሒደት መነባብሮ ነበራ። ንሳ 35,000 ዶላር ዕዳ ስለ ዝነበራ፣ ገዛ ስለ ዘይነበራ ኣብ መኪናኣ ትነብር ነበረት። ኣብ ግዜ ቁልዕነታ ብዘስካሕክሕ ዘይስልጡን ኣካላውን ጾታውን ማህሰይቲ ስለ ተሳቐየት፣ ኮካይን ዝበሃል ሓሸሽ ምስ ሰተየት ርእሰ ቅትለት ክትፍጽም ከም ዝፈተነት እያ ትዛረብ። እቲ ዘገርም ግን ኣብዚ ህሞት እዚኣ ህይወታ ንሓዋሩ እዩ ተቐይሩ። ንሳ ኣብዚ ሕጂ ሰዓት ሚልዮናት ሰባት ዝቐየረት ወናኒት ሓሙሽተ ኩባንያታት እያ። ግዜኣ ኸኣ ብተፈላለየ ትካላት ግብረ ሰናይ ገይራ ኣብ መላእ ዓለም ኣብ ምጉዓዝ እያ ተሕልፎ። ከም ዝገለጽናዮ ንሳ ስቓይ እኳ እንተወረዳ፣ ግዳም ሓደር እኳ እንተነበረት፣ ናይ መጀመርታ ሚልዮን ከም ዝኾነት ዝገልጽ መሃሪ ዛንታ ኣጆባ ብለኩም። ንሳ ትብል፣ እዋኑ ድሮ በዓል ልደት 1990 እዩ ነይሩ። ንኽልተ ወርሒ ብዳርባ እምኒ ተሃሪመ፣ ምስ ሸሞንተ ተፈላለዩ ደቂ ተባዕትዮ ደቂሰ። ምስ ኩሎም እዞም ሰባት እዚኣቶም ብምድቃስ ጥራይ እየ ህይወተይ ክቐጽላ ነይርኒ። እንተኾነ ግን ህይወተይ ካብታ ዝዓበኹላ ስድራ ቤት ዝገደደ ከም ዝኸውን ተገንዘብኩ። እዚ ኸኣ ኣዝዩ ይጎድኣኒ እዩ ነይሩ። ኣደይን ኣቦይን ውልፋት ሓሸሽ እዮም ነይሮም። ቁልዕነተይ መፈራርሂ መዓልታዊ ምቕጥቃጥ ዝመልኦ እዩ ነይሩ። ሰሙን ሰሙን ምሉእ ህይወተይ ራዕድን ሓሶትን ዝመልኦ ስለ ዝነበረ፣ ከም ስድራ ቤተይ ክኸውን ከም ዘይብለይ ምስ ነብሰይ ቃል እኳ እንተኣተኹ፣ ኣብኦም ብዝረኣኽዎ ግን ኮካይን ዝበሃል ዕጸ ፈረስ ክወስድ ጀመርኩ። ንሳ ትብል፣ ኮካይን ከም ሕሱም ትጸልእ ነበረት። ጎርዞ ኣብ ዝነበረትሉ እዋን፣ ወለዳ ኮካይን ናብ ቤታ ምስ ኣተዉ፣ እቲ ዓመጽ እናገደደ ከም ዝኸደ፣ ስምዒታዊ ዘይምርግጋእ እኳ ዘስካሕክሕ ምንባሩ ትዝክር። ስድራይ ኮካይን ምስ ወሰዱ፣ ድሕሪ 15 ደቂቕ ሓደ ነገር፣ ድሕሪኡ ኸኣ ካልእ ነገር እዮም ዝዛረቡ ነይሮም። ድሮ በዓል ልደተይ ምስ ካልኣይቲ ኣሳሳይት ኮይና፣ መስተ እናሰተኹ፣ ሓሸሽ እናሰተኹ ኣብ ገምገም ባሕሪ ኸድኩ። ኩሉ ሳዕ ሳዕሳዒት እገብር ስለ ዝነበርኩ፣ ረሃጽ ዝነበረኒ። ነቲ ኮካይን ምስ ረኣኽዎ፣ ተጸጋዕኹ እሞ መስመር ገበርኩ። ንጽባሒቱ ንግሆ ሰዓት 10 ካብ ድቃሰይ ተንሲኤ፣ ንኹሎም ሰባት ኮካይን ክህቡኒ እኳ እንተሓተትክዎም፣ ዝህበኒ ግን ኣይረኸብኩን። ኣብዛ ሰዓት እዚኣ ኮይነ ክሓስቦ ከለኹ፣ ንኮካይን ክብል በታ መዓልቲ እቲኣ ንሰብነተይ ምሸጥክዎ ነይረ። ሕጂ ድማ ኣመንዝራን ውልፍቲ ኮካይንን ምኾንኩ ነይረ። በዚ ኸምዚ እየ ኸኣ ተዋሒጠ። ኩሉ ነገር ብዛዕባ ገዛእ ርእሰይ እጸልእ ነበርኩ። መጻኢየይ ጽቡቕ ከም ዘይከውን እፈልጥ ነይረ እየ። ጓል 6 ዓመት ከለኹ ርእሰ ቅትለት ክፍጽም ሓሲበ ነይረ። ህይወተይ ትርጉም ኣይነበሮን። ናብ ዝሓሸ ነገር ናይ ምቕያር ኣጋጣሚ ኣይነበረን። ኣብቲ ግዜ ብኹሉ ሰብ ፍንፍንቲ እየ ነይረ። ወለደይ ብኸምዚ ዘዕበዩኒ ጸላእኽዎም። ህይወተይ ብዝፈረሰ መብጽዓታት ሓሶትን ስርቅን፣ ከምኡ እውን ብምቕጥቃጥን ሰባት ብምጽላእ መሊኣ ነበረት። በቲ እቲ መድሃኒት ዘስዓቦ ሳዕቤን ስለ ተላዕለ፣ በታ ንግሆ እቲኣ ዳርጋ ብዘስካሕክሕ ኩነታት ስለ ዝነበርኩ፣ ንኹሉ ክቆጻጸሮ ወሰንኩ። መዓልታዊ ኮካይን ኣቋሪጸ፣ ናብ ገምገም ውቅያኖስ በይነይ ክኸይድ ጀመርኩ። ነቲ ማዕበል እንዳተዓዘብኩ ድማ ብዛዕባ መጻኢየይ ክሓስብ ጀመርኩ። ካብ ዕለታት ሓደ መዓልቲ ግን ህይወተይ ንሓዋሩ ተቐየረ። ዳርጋ ተኣምር ክብሎ ይኽእል። "ቃናኺ ኣልዒልኪ ተመለሲ" ዝብል ድምጺ ሰማዕኩ። ተኣምር ኮይኑ ድማ ተሰምዓኒ። እቲ ናይ ኮካይን ወልፊ ሽዑ ንሽዑ ሓዲገዮ፣ ክስሕብ ኣይደልን እየ ነይረ። ነቲ ኣብ ገምገም ባሕሪ ዝነበረ መንፈስ ጠቕሊለ፣ ግልጽ ኢለ ናብ መኪናይ ምእንቲ ክምለስ 1 ኪሎ ሜተር ብእግረይ ተጓዓዝኩ። ብ45 ደቂቕ ናብቲ ዝነብረሉ ገምገም ባሕሪ ብመኪና ኸድኩ። ማኪናይ ኣብ ዝዝውረሉ ዝነበርኩ እዋን ከኣ፣ ብጸጋማይ ሸነኽ ኣእምሮይ፣ "ናይ ህይወትኪ ዕላማ እዚ ኣይኮነን፣ ክትሰትዮ የብልክን፣ ኣብ ህይወት ብዙሕ ነገራት ኣሎ፣ የማናይ ሸነኽኪ ፈሺልኪ ኢኺ፣ ተሳዒርኪ ኢኺ፣ ተመራሲሕኺ ኢኺ፣ እሞ ድማ ካብ ወለድኻ ዝገደደ" ዝብል ድምጺ ካብ ውሽጠይ ሰማዕኩ። እዚ ልክዕ ከምቲ ኣብ ውሽጠይ ብኸምዚ ዝኣመሰለ ድምጺ ተገብረ ውግእ እዩ ነይሩ። ቃል ብቓሉ ድማ እጭነቕ ነበርኩ። ስለምንታይ ነታ ናይ መጀመርታ ድምጺ ክሰምዕ ከም ዝመረጽኩ እውን ኣይፈልጥን እየ። ስለዚ እንታይ ክገብር እኽእል? ካብዚ ኩነታት እዚ ንኽወጽእ እንታይ ክገብር ኣለኒ? ኢለ ንነብሰይ ሓተትኩ። ኣሳሳይቲ ሆቴል ስለ ዝነበርኩ እኹል ገንዘብ ስለ ዘይነበረኒ ኣማራጺታት ክፈጥር ነበረኒ። ኣፓርትመንት ንኽካረ 4500 ዶላር የድልየኒ እኳ እንተነበረ፣ መብዛሕትኡ ግዜ ካብ ምቑሽሽን ካብቲ ኣብቲ ደሴት ዝርከብ ዝሰርሖ ዝነበርኩ ሆቴል ግን እኹል ገንዘብ ንምቑጣብ ኣርባዕተ ወርሒ እዩ ዝወሰደለይ። ድሕሪ ኣርባዕተ ወርሒ ግዳም ሓድር ክኸውን ኣይደለኹን። ኣብ ሃዋይ እተኸረኽዎ ክራይ ኣዝዩ ክቡር ስለ ዝነበረ፣ ናብ ካሊፎርኒያ ንምምላስ ናይ ነፋሪት ቲከት ክኸፍል ኣይከኣልኩን። ከመይ ጌርካ ቲከት ይዕደግ ወላ ሓደ ፍሉጥ ኣይነበረንን። መዕቆቢ ስለ ዘይነበረኒ ንኸይዕጾ ወይ ከይቅጥቀጥ ወይ ከይጭወ እውን ይፈርህ ነበርኩ። ካብ 3 ክሳብ 16 ዓመት ኣብ ዘሎ እኽሊ ዕድመይ ይዕመጽ ይቕጥቀጥ ስለ ዝነበርኩ፣ እቲ በሰላታት ጌና ኣይሃሰሰለይን ነይሩ። ነዚ ክትርስዖ እኳ ትፍትን እንተኾንካ፣ ግዳም ሓድር ምስ ኮንካ ግን ኩሉ ሳዕ ብእምሮኻ እዩ ዝመጽኣካ። ንዓይ እውን የፈራርሀኒ ነበረ። በታ ምሸት እቲኣ መልሲ ከይረኸብኩ ኣብ መኪናይ ደቀስኩ። ንጽባሒቱ ግን እታ ተስፋ ዓሰለኒ። እዚ ሓሳብ እዚ ድማ ኣብ ኣእምሮይ መጽኣኒ። ኩሉ እቲ ዝነበረኒ ነገራት ኣብ ድሕሪት ኮፍ መበሊ መኪና እዩ ነይሩ። ግዳም ሓድር ቅድሚ ምዃነይ ነዊሕ ከይገበርኩ ዝዓደግክዋ ናይ ክብደት መሳርሒት ነይራትኒ። ንሓደ ሰሙን እየ ተጠቂመላ ነይረ። ቅድሚኡ ኣቓልቦ ኣይገበርኩላን። ኮይኑ ግን እዛ መሳርሒት እዚኣ ትዛረበኒ ከም ዘላ ኮይኑ ይስምዐኒ ነይሩ። ተሲኣ ድማ ኩሉ ነገር ኣነ ክመልሰልካ እየ ዝብል ዘሎ ኮይኑ ተሰምዓኒ። መጀመርታ ዝሓሰብክዎ ኸኣ ኣይፋል ነዛ ንብረት ክሸይጣ ደልን እየ፣ ከምዚ ክገብር ኣይክእልን እየ በልኩ። ኣብ ትሕተይ ከም ዘለኹ ኮይኑ ተሰምዓኒ። ናብ ሓድሽ ዕምቆት ከም እትጥሕል እዩ ዝመስል። ሓደ ሓደ ግዜ ኸኣ ክትገብሮ ዘይትደሊ ነገራት ክትገብር ከም ዘለካ ኮይኑ ይስምዓካ እዩ። ነታ ሳጹን ግልጽ ምስ በልክዎ ዝርዝር እቲ ትካል ረኣኹ እሞ ሽዑ ቴሌፎን ደወልኩ። ነታ ፍርያት ኣብ ሃዋዮ ንምስካም እንታይ እዩ ዝሓትት? ፍቓድ ዘይብለይ ገንዘብ ክህልወኒ ነበረኒ። ኣብቲ ግዜ እቲኣ ኸኣ ድማ ብዙሕ ገንዘብ ስለ ዘይረክብ ክባላሓት ነበረኒ። ነቲ ናይ ክብደት ምንካይ ፕሮግራም ብኢድ እጽሕፍ ነበርኩ። እንተኾነ ግን ሰባት ምእንቲ ክረኽቡኒ ቁጽሪ ቴሌፎን የድልየኒ ነበረ። ሓንቲ እውን ኣይነበረንን። ስለዚ ነታ ብጫ ገጻ ኣብ ዳስ ቴሌፎን ኣልዓልክዋ። ነቲ ዋና ሆቴል፣ ኣሳሳይቲ ሆቴል ወትሩ ሰናቲም ከም ዘለወን ትፈልጥ ኢኻ። ስለዚ ነታ ብጫ ገጻት ምስ ረኣኹ ንእሽቶ ኩባንያ ቴሌኮሙኒኬሽን ጸዋዕኹ። ርክብ ክምስርት እናፈተንኩ ድማ ንእተወሰነ እዋን ምስዚ ሰብኣይ እዚ ተዘራረብኩ። ዋጋ እቲ ብድምጺ ዝለኣኽ ደብዳበ እንታይ ምዃኑ ሓተትክዎ። ንሱ ኸኣ ነዚ ገንዘብ እዚ ንምኽፋል ብማኪና ኣይትኺዲ፣ ብ15 ዶላር ቸክ ክሰደልኪ እየ፣ እቲ ሓድሽ ቁጽርኺ ድማ እንሆ ኣብዚ በለኒ። ልክዕ እዩ፣ ኣብታ ሰሙን እቲኣ ክሳዕ እታ ናይ መወዳእታ ጥርዚ ስለ ተሓጎስኩ ዘድልየኒ ዕረፍቲ ረኸብኩ። ነቲ ጽሑፍ ኣብቲ ኩሎም ኣብዚ ከተማ እዚ ዝነብሩ ዝኸድሉ ቤት ጽሕፈት ፖስጣ ኣቐመጥክዎ። ድሕሪ 3 ሰዓት ከኣ ዝኾነ ይኹን መልእኽቲ ክረክብ እየ ኢለ እኳ ዘይሓሰብክዎ እንተኾንኩ፣ 25 መልእኽትታት መጸኒ። እንታይ ከም ዝገብረሎም ኣይፈልጥን እየ ነይረ። ነዊሕ ታሪኽ ስለ ዝነበረኒ ኣርብዓ ቸክ ረኸብኩ። ኣብቲ ቀዳመይቲ ወርሒ ድማ ካብቶም ዘይፈልጦም ሰባት ብድምር 4000 ዶላር ኣሜሪካ ረኸብኩ። ነቲ ትካል ትእዛዝ ሃብክዎ፣ ንሳቶም ግን ነቲ ፍርያት ንምልኣኽ ኣካላዊ ኣድራሻ ደለዩ። ኣነ ግን ኣድራሻ ኣይነበረንን። ስለዚ ኣድራሻኦም ክጥቀም ምእንቲ ክፈቕዱለይ ነቲ ኣብቲ ከባቢ ዝርከብ ድኳን መስተ ኣዘራረብክዎ። ሕራይ ኢሉ ድማ ኣፍቀደለይ። ነታ ናይ መጀመርታ ዓመት ናይ ክብደት ፕሮግራም ብምሻጥ ጥራይ ርብዒ ሚልዮን ዶላር ኣሜሪካ ረኸብኩ። ኣብታ ካልኣይቲ ዓመት ሚልዮነር ኮንኩ። ኣብ ምልእቲ እታ ሃገር ከኣ 18 ናይ ክብደት ማእከላት ትካል ከፈትኩ። ብ1996 ነቲ ድግቲ ሸጥክዎ፣ ብሚልዮናት ዝቑጸር ገንዘብ ድማ ሓዝኩ። ከምቲ ዶክተር ፊል ዝበሎ፣ ታሪኽ ኣደኻ ዝገበረቶ ኣየገድስን እዩ። ኣቦኻ እንታይ ከም ዘይገበረ ዘገድስ ኣይኮነን። ንህይወትካ ተሓታቲ ዝኾንካ ንስኻ እንተዘይኮይንካ ካልእ ሰብ የለን። በቲ ንርእስኻ ትፈጥሮ ሓይሊ ተሓታቲ ኢኻ። ተመሃር፣ ሕሰብ፣ ጸዓር፣ ተፋላሰፍ።